መልእኽቲ ናብ እብራውያን ምዕራፍ 8፣ ናይ ሓድሽ ኪዳን ሊቀ ካህናት፣ ቁጽሪ 1ን 2ን። ሕጂ ድማ ነዚ እንብሎ ዘሎና ኣውራ ነገሩ እዚ እዩ። ንሕናስ ኣብ ሰማያት ኣብ የማን ዝፋን ግርማ እተቐመጠ ናይቲ ጐይታ ደኣ እምበር፣ ሰብ ዘይተኸሎ መቕደስን ድንኳን ሓቅን ኣገልጋሊ ከምዚ ዝመሰለ ሊቀ ካህናት ኣሎና። ሊቀ ካህናት ዘበለ መባእን መስዋእትን ከቕርብ ይሽየም እዩ እሞ፣ ስለዚ ነዚ እውን ገለ ዘቕርቦ ክህልዎ ብግዲ እዩ። እምበኣርከ ኣብ ምድሪ እንተ ዝኸውንሲ፣ ከምቲ ሕጊ ገይሮም መባእ ዘቕርቡ ስለ ዘለዉ፣ ንሱ ከቶ ካህን ኣይምኾነን ነይሩ። እቲኣቶም ናይታ ሰማያዊት ምስልን ጽላሎትን ዘገልግሉ፣ ንሙሴ እቲ ድንኳን ክገብር ክደሊ ከሎ ብራእይ ከም እተባህለሉስ፣ ኩሉ ከምታ ኣብ ከረን ዝርኤኻያ ምስሊ ክትገብር ኣስተብህል በሎ። ሕጂ ግና ንሱ ማእከላይ ኣብ ትሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ ክሳዕ ክንድዚ ዝበለጸ ኣገልግሎት ረኸበ። ነቲ ቀዳማይ ኪዳን መንቀፊ እንተ ዘይህልዎ፣ ነቲ ካልኣይሲ ስፍራ ኣይምተደልዮን ነይሩ። ስለዚ ኸኣ እናነቐፎም ከምዚ ይብል፣ እንሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጻ እየን፣ ይብል እግዚኣብሄር። ከምታ ብኢዶም ሒዘ ካብ ምድሪ ግብጺ ከውጽኦም ከለኹ መዓልቲ ምስ ኣቦታቶም ዝኣተኽዎ ኪዳን ኣይኮነን። ንሳቶም ብኪዳነይ ኣይጸንዑን እሞ፣ ኣነ እውን ሸለል በልክዎም፣ ይብል እግዚኣብሄር። ድሕሪ እተን መዓልታት እቲኣተን ምስ ቤት እስራኤል ዝኣትዎ ኪዳን እዚ እዩ። ንሕጋጋተይ ኣብ ሓሳቦም ከእትዎ፣ ኣብ ልቦም እውን ክጽሕፎ እየ። ኣነ ኣምላኽ ክኾኖም እየ፣ ንሳቶም እውን ህዝቢ ክኾኑኒ እዮም፣ ይብል እግዚኣብሄር። ዓመጾም ክምሕር እየ እሞ፣ ንሓጢኣቶም እውን ድሕርዚ ኣይክዝክሮን እየ። ካብ ንእሽቶኦም ክሳዕ ዓብዮም ዝፈልጡኒ ስለ ዝኾኑ፣ ነፍሲ ወከፍ ንወዲ ዓዱን ነፍሲ ወከፍ ንሓዉን ንእዝጊ ፍለጦ ኢሉ ኣይክምህሮን እዩ። ሓድሽ ኪዳን ብምባል ነቲ ቀዳማይ ኣእረጎ፣ እቲ ዝኣረገን ዝበለየን ግና ንጥፍኣት ቀረባ እዩ።